ትሕዝቶ መደባት ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ንሕጂ ድማ ብምኽንያት ዒድ ኣልፈጥር ንስነ ጥበበኛ ዩሱፍ ሓምድ ወይ ድማ በዝያዳ በታ ኣፍዓብቸ ትብል ሳጉኡ ትፈልጥዎ ማለት እዩ፣ ንዕላል ዓዲምናልኩም ኣለና። ናይ ህይወት ተመክሮ እንታይ ይመስል ብሓፈሻ ፍኹስ ዝበለ ዕላል ክህልወና እዩ። ክሳብ ፍጻሜ ክትከታተሉና ዕድሜና እዩ። ኣፍዓበቸ፣ መጀመርያ ረመዳን እንቋዕ ብሰላም ኣፈጸመኩም፣ ዒድ ኣልመብሩክ ክብል እደሊ። ናይ ዒድ መልእኽቲ መጀመርያ ምስ ዝህልወካ ብኡ ክንጅምር ኢና። ሕራይ። እንቋዕ ኣብ ዘብጽሓና በዓል ልደት፣ በዓል ፋሲጋ ተወዲኡ፣ በዓል ዒድ ረመዳን ጾምና ተወዲኡ ከኣነ ናብ ዒድ ኣብጽሓና። ንምሉእ ህዝቢ ኤርትራ ኣብ ውሽጥን ወጻኢን ዘሎ፣ ንምክልኻል ሓይልታት ኤርትራ እንቋዕ ኣብ ዘብጽሓና። በዓል ፋሲጋ ተወዲኡ እነሄለ ከኣነ ዒድ ኣልፈጥር ከኣነ፣ ርሑስ በዓል ፋሲጋ ብዒድ ኣልፈጥር ክብሉ። ጽቡቕ። እስኪ ምናልባት በቲ ባህላዊ ወይ ያታዊ ኣበዓዕላ ናይ ዒድ ኣልፈጥር ክንጅምርና፣ እንታይ ዓይነት ወግዕን ልምድን እዩ ዘሎ? ነይሩ፣ ብዙሕ ጽቡቕ ነይሩ። ብጣዕሚ ጽቡቕ ነይሩ። ብፍላይ ኣብዚ ናይ ብሄረ ትግረ ዝፈልጦ ኩሉ ማለት ተመሳሰለ እዩ። ቀደም ብግዘ ኣቦሓጎታትና ዝነበረ ደርከብናሉን ደይርከብናሉ፣ ምሉእ መዓልቲ እተን ዝግበርሲ ወግዒታት፣ ጀባጂብ ኣሎ፣ ለይቲ፣ ምሉእ ለይቲ ዝግበር፣ መሊሹ ከዓኒ ከባቢ ወጋሕታ ብርሃን ኣሎ፣ ከምዚ መጋርያ ትውልዕ፣ ጥጥቖ ዝገብራ ኣለዋ። መሊሽና ንሕና ካብ ሰላት ዒድ ክንመጽእ ከለና ከከም ጥሪትካ ገለ ጸባ ናይ ገመል የስትየካ፣ ገለ ጸባ ናይ ከብቲ የስትየካ፣ ገለ ጸባ ናይ ጤል የስትየካ። ኣብ ርእስና እውን ልኻይ ይገብራልና ነይረን። ናይ ዒድ ተባሂሉ ማለት ናይ ዒድ ተባሂሉ ማለት እዩ። እዚ ናይ ዒድ ማለት እዩ። በዚ ሰምሀር እውን ልቕመት ኣልቃዲ ዝበሃል ኣሎ። ልቕመት ኣልቃዲ ማለት ኩላሶ ዳኛ ማለት እዩ። ኩላሶ ዳኛ ማለት እያ። ልቕመት ኩላሶ ማለት እያ። ኣልቃዲ እንድሕር ቃዲ ዳኛ ማለት እዩ። ኩላሶ ዳኛ ከምዚ መቕሊል ዓይነት እዩ። ክብብ ዝበለ እዩ። ብዙሕ ቀመማት ግበረሉ፣ ሽኮር ገይሩ ሸውዓተ ሓባ ቢያቲ ጌርካ፣ ምስኡ ኸዓ ሸዓር ኣልባና ዝበሃል ኣብ ቢያቲ ጌርካ፣ በዚ በዓል ሕርጊጎ፣ ባጽዕ፣ ገለ መሌታት ከምኡታት ትግበር። በዚ ኣነ ዝብለኪ ዘለኹ ከዓኒ እዚ ዝበልኩኺ ጥጥቖ ሂበን ጸባ ገመልካ ከም ጥሪትካ ማለት እዩ። እዚ እዩ ነይሩ። ምሉእ መዓልቲ ከኣ መንእሰይ ኣብቲ ሩባታት ነይሩ፣ ኣብኡ ውዒሉ ቢብ ዝበሃል ከምዚ ይጻወት፣ ኣዋልድ እውን ኣብኡ ሓንዳ ይጻወታ፣ ገረብ ደይብካ ላዕሊ ሓጣጥ ዝበሃል ኣሎ፣ ዕንጨይቲ ማእከል ጸሪብካ ሓደ በዚ ኮይኑ ሓደ በዚ ኮይኑ፣ ኣሽከል ዝበሃል ኣሎ፣ ብኢድካ ከኣ ከምዚ እንዳበልካ ኣፍሕስ ንብላ፣ በዚ ኢድካ ይሃርመካ፣ በዚ ከምዚ እንዳበልካ ብፍረ ገርሳ ወይ ብፍንጃል ከምዚ ጥባሕ ጥባሕ ዘለዎ ፍንጃላት ሰባቢርካ ትጻወቱስ ብዙሕ ውግዒታት ክሳብ ሸውዓተ መዓልቲ ከምኡ ግበር እዩ። መወዳእታ እታ ቅነ ዒድ ቅድሚ ምዃና እታ ሰሙን ማለት እዩ። መዓልቲ እወ ስራሕ ኣይትወፍርን ገለ ኣይትገብርን። ናብዛ ከማኣ ድሕሪኡ ድሕሪ ሸውዓተ መዓልቲ ሩባ ወሪድካ እቲ ክዳን ዒድካ ሓጺብካ ንዒድ ኣልኣድሓ ተሰጋግሮ ማለት እዩ። ተመሳሳሊ ናይ ዒድ ኣልኣድሓ እውን ከምኡ እዩ። ከምኡ እዩ ዝግበር። ግን ሕጂ ዒድ ኣልኣድሓ ፍልይ ዘብሎ ናይ ሕረዶት እዩ። እስያ ናይ ጾም እያ። እዚኣ ከዓኒ ዝሕረዳላ ስለ ዝኾነ መን ስተጣዓ ሰቢል ማለት ዓቕሚ እንተለካ ክትሓርድ ትኽእል ኢኻ። እቲ ዓቕሚ ዘይብሉ ግን ኩሉ ቤተሰብ ይኹን ዋላ ጎረባብቲ ይኹን፣ ሕጂ ኣነ ንእሽተይ ከለኹ ዝዝክራ ኣቦይ ኣይነበረን፣ ሕርሻ ከይዱ ነይሩ። ሕጂ ክዳን ኣይተኸደናን፣ ጤል እውን ኣይተገዝኣልናን፣ በኺና። ወላዲትና ረብል ዓለሚን ይርሓማ ከይዳ ካብ ድኳን ተለቂሓ ከዲናትና። እቲ ጤል ግን ክሕረድ ኣይከኣለን፣ ክውክል ኣለዎ ማለት በቲ ሕጊ ወክስቶ ክሓርደለይ ኣሎ ኢሉ እንድሕር ሓበሬታ ሂቡ ወይ ልኢኹ ኣሎ ክሕረድ ይኽእል እዩ። ኣብ ዝመፀሉ ግዜ ባዕሉ ክገብሩ ክሳብ ሳልሳይ ዒድ ክሓርድ ይኽእል እዩ። ሕጂ ንሕና እንታይ ስጋ የለን ገለ ኢልና ሽዑ ዒድ ምስ ተበለ መሰበኒ ዝኣክል ተመሊኣ ካብ ስጋ። ልዕሊ ዝሓለፈ ዒድ ዝኸውን ተኣኪቡ ስጋ ማለት እዩ። እዋ። ሕጂስ በሊዕና ተሓጒስና ልዕሊ እቶም ሓረድቲ ንሕና ተጠቀምቲ ስጋ ኮይንና ማለት እዩ። ሕጂ ጽቡቕ እዩ ነይሩ ማለት እቲ ወግዒታት ብዙሕ ኣለዎ ከምዚ እዩ ዝምስል። እቲ ክዳኖም ካብ ሓጺቦም ንከምዛ ዝበልኩኺ ንዒድ ኣልኣድሓ ከዓኒ ይዳሎ ማለት እዩ። ኣብቲ ሩባ ወሪዶም ማይ ፅሩይ ማይ ዝናብ ካብቲ ገይሮም ሓፂቦም የዳልዉ ማለት እዩ። ሎሚ መዓይድን ኢልካ ኣብ ድኾን ክትከይድ ከለኻ ወይ ከረሜላ ወይ ብሽኮቲ ኢኻ ትወሃብ፣ ከም ናይ ቀደም ጸባ ኣይኮነን ዘሎ። ኖ። ከምኡ ኣሎ ዶ ልምዲ ባህሊ ሕጂ ወላ ኣብቲ ገጠራት? ኖ፣ ሕጂ ኸላስ ሰብ እዚ ዝብለኪ ዘለኹ ናይ ቀደም ዘመን እንድዩ። ሕጂ ሎሚ ግን ተሪፉ እዩ። ኣብዚ 74 ካብኡ ንንየው እዚ ሸርባት፣ ባሽኮቲ፣ ቢቢታ ዝበሃል ምሽ ኣላ፣ ከዚ ሜንታ ዝበሃል ኣሎ፣ ቀይሕ ኣሎ፣ ከምዚ ቀጠልያ ሕብሪ ዘለዎ፣ ዝተፈላለዩ ሕብርታት ዘለዎ ካብ ኣስመራ ይመጽእ ነይሩ። ሻርቤት ዝበሃል ነይሩ። ሕጂ ነዚ ባሽኮቲ ከዓ ነዚአን እንስሳታት፣ ቀደም ናእሽቱ ከለና ብባኮ እዩ ዝገዝኦ ነይሩ። እቲ ባኮ ብቅርሺ ድዩ? እዘን ሎሚ ጨራሩ ንብለን ዘለና። እዘን ናይ ጨራሩ ብ2 ቅርሺ ድዩ ብቅርሽን 50 ንግዛእ ነይሩ። ብፍላይ መርዓት እንድሕር ኮይና ገዛ ትህደን እያ። ሙሉእ መዓልታይ ዋላ ሓንቲ ንገድፈላን ኢና። ክልተ ባኮ ገዚኣ ንውድኣላ። ልዕሊ 3 ኪሎ ሓላዋት ገዚኡ ኣይኣኽላን እዩ። ብምሉእና መንእስያት ኣብኣ ኢና ንመጽእ። ብፍሉይ እንዳ መርዓት ብፍላይ ሓዳሽ እንድሕር ኮይና ኣይንገድፋን ኢና። ክሳብ ዝተፈላለየ ከዓኒ በዚ በዓል ባጽዕ እውን፣ እሳቶም እውን ከምኡ ነይሮም። ከምታ ዝበልኩኺ እታ ክላሶ ቃዲ ትበሃል ምስ ሻዕረ ኣልበናት ይገብሩ። እቲ ንሕና ዝበልኩኻ ከምኡ ማለት እዩ። ሕጂ እዚ ናይ ቀደም ዝነበረ፣ ሕጂ ግን ከምኡ እንዳማዕበለ፣ ሕጂ እቲ ኬካት፣ እቲ ባሽኮቲታት እንዳበዝሐ ከይዱ፣ እዎ፣ እንዳበዝሐ ከይዱ ማለት ናዕም ዝብልዎ ኣሎ፣ ኬክ ዝብልዎ ኣለዎ። ሰለስተ ኣርባዕተ ዓይነት ባሽኮቲታት በዓለን ዝሰርሖ ገዛና ኣሎ። ምስኡ ከዓኒ ኤላክ ኣሎ፣ ዝተፈላለየ ዓይነት ሓላዋት ክትቅርብ ትኽእል ኢኻ ማለት እዩ። ሕጂ ምናልባት ኣብ ብሄረ ትግረ እስከ ንምጻእ፣ ኣብቲ ባህሊ፣ ኣብቲ ወግዒ፣ ኣብቲ ልምዲ እንታይ ዓይነት ፍሉይ ባህልን ልምድን ወግዕን ክንዕዘብ ንኽእል ኣብ ብሄረ ትግረ እስኪ? ንስኻ ካብ ትፈልጦ። ወግዒ ወይ ኣብ ኣበዓዕላ ድዩ ወይ ኣብ ምትሕግጋዝ ድዩ? ኣብ ማለት፣ ኣብ ምንታይ ማለት? ኣብ ዒድ ድዩ ዋላ ኣብ ዒድ፣ ነገር? ኣብ ዒድ። ኣብ ዒድ ሕጂ ከምዛ ዝብለኪ ዘለኹ እታ ምትሕግጋዝ ናይታ ስጋ ኣላ እንድያ። ኣብ ዒድ ኣልኣድሓ ስጋ እንድሕር ሓሪደ ኣነ፣ ንበይነይ ይበልዕን እዩ። ማለት ኣብ ክልተ መቒላያ፣ እታ ሓንቲ ንሙሉእ ጎረባብትን ወይ ስድራ ቤት ይህባ ማለት ትዕደል። እታ ፍርቂ ከዓኒ ንሳ እውን በሲላ ንዝመጸካ ጋሻ ተብልዓ ማለት እዩ። ወይ ከዓኒ ትፈልጦም ድኻታት እውን እንተሎ ካብቲ ዝሰራሕካዮ ምግቢ እውን ብያቲ ጌርካ ወይ ሸሓኒ ጌርካ እንጀራ ፀብሒ ጌርካ እውን ተብፅሓሎም፣ ብጀካ እቲ ጥረ ስጋ ትህቦም ማለት እዩ። ኣብ ዒድ ማለት እዩ እዚ። እወ። ናብቲ ካልእ ዕላልና ቅድሚ ምስጋና ምናልባት እታ ኣፍዓብቸ ትብል ሳጓ ዝያዳ ሰብ ብኣ እንድዩ ዝፈልጠካ፣ ብምንታይ እያ ወፂኣ? እንታይ እዩ ተዘክሮኣ እስኪ? እሳ ሳጓ ዘይኮነስ ኣርእስቲ ደርፊ ናተይ እያ። ብኣ ገይራ እያ ጠቢቓትካ? እወ፣ ብኣ እያ ጠቢቓትኒ ደርፊ፣ ደርፊ ናተይ እያ። መዓስ ተደርፈት እያ? እሳ 88 ኣውፂኣ እያ። 88 ኣውፂአ እያ። ድሓራይ ብዝያዳ 95 እንደገና ካልኣይ ግዜ ኣብ ስቱድዮ ድምፂ ሓፋሽ ዮሴፍ መሊእለይ ኣብዚ ጥቓ ሲነማ ኣዝመራ እንደገና ተመሊኣ፣ 95 ብዝያዳ ተቓሊሓ። ኩሉ ዘይሰምዓ ወይ ዘይፈትዋ ወይ ዘይጠልባ ሰብ ኣይነበረትን። ሳጓ ዘይኮነ ዋላ ንዝኾነ ወዲ ኣፍዓበት ኣፍዓበቸ እዮም ዝብልዎ። ንደቂ ኣፍዓበት ድያ ተደሪፋ? ዋላ ንደቂ ኣፍዓበት እውን ኣፍዓበቸ፣ ወዲ ኣፍዓበት ተኾይኑ ኣፍዓበቸ እዮም ዝብልዎ። ካባይ ሓሊፋ እውን ነቶም ደቂ ኣፍዓበት እቶም ደቂ ኣፍዓበት እውን ጠቒማ ማለት እዩ። ተጠቂሞምላ ማለት እዩ። ኣፍዓበቸ ይብልዎም ንሳቶም እውን። ሕጂ ኩሉ ኣርእስቲ ኣለዋ። እቲ ኣቀማምጣ ናታ፣ እቲ ጽባቐ፣ እቲ 88 ዝነበረ ናይ ናደው እዝ ምድምሳስ፣ እቶም ሰራዊት ናይ መን ክትብሎም፣ ኮሎኔላት ናይ ሶቭየት ኣብኡ ዝተኣስሩ ገለ መሊታት ትገልጽ ኣለዋ። እቲ ዛንታታት ኩሉ ኣለዋ፣ እቲ ኣሳይል እውን ኣለዋ እዩ ማለት እዩ። ገለ ካብ ትሕዝቶኣ ትዝክራ ዶ ሕጂ? እወ፣ ኣፍዓበቸው ግርማታ ሰኑ ኩሩይ መካሪታ ሓሊብ ዕንታት፣ ኣፍዓበቸው ግርማታ ሰኑ ኩሩይ፣ እ? ኣፍዓበቸው ግርማታ ሰኑ ኩሩይ መካሪታ ስራይ ዕንታት ለግንሓታ ሓሊብ መጢክ ሸምሸማታ ልብየ በልሴ ጭራም ባብታ እብ ዓሾርም ደወል ሸቢብ መን ተዓፍያኩም ሉል ወለ ጀዋሂር ለዋቺ መስከብ ጽጎት ወሓቤን ወኣውልያ ኣፍዓበቸ ምን ስናት እፈትያ ትብል ማለት እዩ። ናብ ጥበብ ካብ ኣተና፣ ምናልባት ኣብ ጥበብ ብዙሕ ዓመታት እንዲኻ ጌርካ፣ ነዊሕ ተመክሮ ኣለካ ኢለ እውን ይሓስብ። ምስ ጉጅለ ባህልታት ኮይንኩም ዑደት ትገብሩ ነርኩም ኢኹም ኣብ ሃገርና። ረሲዐ ነይረ። እዋ። ማለሽ ፈሪፈኪ። ኣብቲ ዒድ ኣብ ክንምለስ፣ ጀባጂብ ዝበሃል ኣሎ፣ ለይቲ ዝግበር። ጀባጂብ ሕጂ ለይቲ ናብ ዒድ ዘውግሕ ለይቲ ማለት እዩ? ናብ ዒድ ዘውግሕ ለይቲ። ሕራይ። ረሲዐያ፣ ጀባጂብ ኣሎ። እቲ ጀባጂብ ሕጂ ባህላዊ እዩ፣ ርኢኻዩ፣ ማለትስ ናብ ሃይማኖት ገጹ ዝኸይድ ኣይኮነን። ኣብ መርዓ ይግበር፣ ኣብዚ ክሽቦ እውን እንተለካ ትገብሮ ትኽእል ኢኻ። ብፍላይ ኣብ ዒድ ዝድቅስ የለን። ክሳብ ሰዓት 4 ወጋሕታ ሙሉእ ለይቲ ኣብቲ ከባቢኻ ደሎ ብዚኣ ትርእያ ደለኺ፣ እዚኣ ሕጂ ጣሸት ንብላ። ጣሸት ትበሃል። ንሳን ሓንቲ ካባ ቆርብተይ ትዓቢ፣ ነቲ መሬት ፍሕር ፍሕር ኣቢልካ ከምዚ ትኽል ተብለን፣ ብክልተ ዕንጨይቲ ጌርካ ትን ትን ትን፣ ትን ትን ትን፣ ትን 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 ተብል። ምስዚ ከዓኒ ተሰንዮ። እዚ ሕጂ ጠብል ይበሃል። እቲ ያታዊ ጠብል፣ እቲ ባህላዊ፣ ልክዕ እቲ ቅርጺ እዚ እዩ። ብቆርበት ናይ ጤል ወይ ብቆርበት ናይ በግዕ እዩ ዝስራሕ። ሕጂ ንዑ ኩሉ ግዜ ኣብ ሓዊ መጋርያ ኬድካ ንኸምዚ ክትብሎ ክተርስኖ እንድሕር ደየበልካ ኩሉ ግዜ ይዕርምስ እዩ። ሕጂ ንሓይሊ ክገብር ገለመለ። እዚ ሕጂ ማዕቢሉ እዩ። ከምዚ ምዕቡል ጠብል ማለት እዩ። እዚ ሕጂ ከምዚ ዘመናዊ ኮይኑ ማለት እዩ። እወ፣ ከምዚ ድራም ዓይነት ተሰሪሑ ማለት እዩ። ሕጂ እዚ ኣብ ዝኾነ ቦታ፣ ዋላ ኣብ ቁራ ኣቲኻ፣ ዋላ ኣብ ገለ ኣቲኻ፣ ሰብ ኣየብል፣ ሓወይ የድልየካን እዩ፣ ተሃርሞ ማለት እዩ። ሕጂ ነዚታት ሒዝካ ምሉእ ለይቲ እቲ ዝብልዎ ብሂላት ናይ ጀባጂብ፣ ሰለዋቱ ላህ ጋሻ ነቢይ ኣልሓረያ፣ ሰለዋቱ ላህ ጋሻ ነቢይ ኣልሃሽምያ ይብሉ። ካልእ ከዓኒ ሾከለ ልሓቢብ ኣናቢ፣ ሾከለ ልሓቢብ ኣናቢ፣ ሾከለ ልሓቢብ ኣናቢ፣ ያ ጣሃ ያ ጠይብ ያ ነቢ። ሾከለ ልሓቢብ ኣናቢ፣ ሾከለ ልሓቢብ ኣናቢ፣ ሾከለ ልሓቢብ ኣናቢ፣ ጣሃ ያ ጠይብ ያ ነቢ። ከምዚታት እናበሉ ዝተፈላለየ ዓይነት ጋድርያ ዝበሃል ኣሎ። ነናቱ እንታይ ሽሙ ዜማታት ኣለዎ፣ ነናቱ ብሂላት ኣለዎ። ሕጂ ምጓሳ ማለት እዩ። ይምጉስሉ፣ ምሉእ ለይቲ ከምኡ እንዳበሉ ትወግሕ ማለት እዩ። እዚ ኣብ ዒድ ዝግበር ጀባጂብ፣ ዋላ ኣብ መርዓ እውን ይገብርዎ እዮም፣ ኣብ ክሽቦ እውን ይገብርዎ እዮም። ከም ዓይነት ናይቶም ሰባት፣ እቶም መሻይኽ ዝገብርዎ ማለት እዩ። ሕጂ እዚ ዋላ እውን ህየሳ እውን ንገብረሉ ኢና ኣብ ባህሊ ማለት እየ። ኣብ ባህሊ ሕጂ ከም ቦታ ኣለዎ ኣብ ያታ። ሕጂ እውን ናይ ናይጀርያ፣ ናይ ምን ክትብልዮ፣ ናይ ሱዳን፣ ናይ ግብፂ፣ ኩሉ ምስቲ ናይ ኤርትራ ኣቢልካ እስቲ ጀባጅብ ኣብ ቦታ ዋላ ኣብ ስነ ጥበብ እውን፣ ካብ ሃገርና ወፃእስ ኣብ ካልኦት ሃገራት? እወ፣ ንሕና እውን ንህይሶ ነርና። ቅድሚ ሕጂ እውን እዚ ናይ ቮካሊስት ድምፂ ገለ ኣስተምህሮ ክወሃበና ከሎ ኣብዚ ሲነማ ኦድዮን ከም በዓል ባርነባስ ኣምፂኦም የምፅዎ ነይሮም ማለት። እዚ ናይ በዓል ናይጀርያ ከምዚ እዩ፣ ናይ በዓል ክስቶ ከምዚ እዩ፣ ናይ በዓል ክስቶ ከምዚ እዩ እናተባህለ ማለት ድፍኢት ይወሃበሉ እዩ፣ ዝያዳ ንኽምዕብል። እዚ ናብ ያታ ገጹ ዝኸይድ ስለ ዝኾነ፣ እዚ ጀባጂብ ማለት ናብ ሃይማኖት ዘይኮነስ ብዝያዳ እውን ናብ ያታ ይኸይድ እዩ ማለት እዩ። ጀባጂብ ምዕቡል እዩ፣ ዜማታቱ ብዙሕ እዩ፣ ዝተፈላለየ ዓይነት ህርመታት ኣለዎ ማለት እዩ። ክርባጅ ተትለዋለ፣ ክርባጅ ተትለዋለ፣ ክርባጅ ተትለዋለ። ላለ፣ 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 ደብር ገደሙ፣ ራሳ መን ሕምራ ይልትከምከም፣ ገሮ ወለት ዝላም ይልተምተም፣ ራሳ ክርድ ይኮን ወተምተም፣ ክርባጅ ተትለዋለ። ሓለንኪ። ክርባጅ ተትለዋለ። ሓለንኪ። ላለ፣ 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 ሕቼ ኣርኬት፣ እንደ ትረሻረሸት ውነት ቀዴት፣ እንደ ርሓመተን ንጋኬት ገሰት፣ ሕለብ ዋልድ እንት ዲባ ኣፌት፣ ደመጭ በሊ የበረት ኣፌት፣ ወክርባጅ ተትለዋለ። ሓለንኪ። ወክርባጅ ተትለዋለ። ሓለንኪ። ወክርባጅ ተትለዋለ። ሓለንኪ። ላለ፣ ወላለ፣ ላለ፣ ዲብ ዓጋማ፣ ክል ሌ ምርትሕ ሌ ቆርብ ዝማማ ጋትካ ሕዋት ገብ ወብዓል ሻማ ዲቤ ሓዘኪ ኣልቅያማ ወክርባይ ተትላባለ ወክርባይ ተትላባለ ሓነንጊ ወዳሪ ወየዳሪ ጨትሕና ወዳሪ ወየዳሪ ጨትሕና ወዳሪ ወየዳሪ።